ሰላም ሰላም ሰማል ቻናል ተኸታተልተይ ከመይ ኣለኹም ብወገነይ ኩሉ ሰላም ኣምላኽ ይመስገን ምዘለኹሞ ሰላም እንጥዕና ብዙሕ ትረፍ ይበልክሙ ክቡራተይ ለማዓንቲ ድማ ብሓድሽ ቪድዮ መፅእ ኣለኹ ንስውን ናይ ሊልና ቤቲ ዘይወዳእ ነገር ግዲኣ ድማ ሊሊ ናብ ቤቲ ኸይዳ ክተጠንቅቓ ነይራ። ሰላም ክቡራተይ ናብዛ ቪድዮ ክትኣትዉ ከለኹም ላይክ ሼር ሰብስክራይብ እናገበርኩም ኣተባብዑኒ። ላይክ ሼር ሰብስክራይብ እናገበርኩም እተተባብዑኒ ኣዝየ ካብ ልቤ ዝምስግን። ክቡራን ተኸታተልተይ ሊሊ ተናዲዳ ናብ ቤቲ ኸይዳ ነይራ። ቤቲ ግን ናብ ገዛ ክትኣትዋ ኣይደለየትን ነይራ። ኣይትሓዝኒ ኢላ ሊሊ ማለት እዩ እንታይ ክትገብር መፅኸ ናበለት ቤቲ ንሊሊ ሓቲታታ ሊሊ ድማ ዘረባለኒ ክዛረበክ መፅአ ኢላ ወይ ድማ ከፍቅደክ ነይሩኒ ኢላ ተዛሪባታ ኣትያላ ሊሊ ናብ ቤቲ ማለት እዩ። ቤቲ ድማ እንታይ ኢዳ ኣምፂእኪ ናበለት ሕቶ ሓቲታታ ሊሊ ዘምፃ ነገር ብዛዕባ ናይ ኣሌክስ ከየፍቅርኪ ናሃለኸ የፍቅሮ እየልኪ ተዛሪብኪ ስለዚ ንስኺ ምሳይ ዘለኪ ህልኽ ንኽተዋፅእ ዳ እምበር ንኣሌክስ ዘለኪ ፍቕሪ ወላ ሓደ የብልክን ኢላ እያ ትዛረብ ዘላ ሊሊ ማለት እዩ። ንምንታይ ኣብ ዝሓለፈ ንኣሌክስ ይፈትዎ እየ ንኣሌክስ የፍቅሮ እየ ኢላ ተዛሪባ ስለ ዝነበረት ቤቲ ሊሊ ድማ ብኡ ተናዲዳ እያ ማዕረ ናብ ገዝኣ ኸይዳ ክተጥንቅቓ ማለት እዩ። ክቡራን ተኸታተልተይ ክቡራተይ ሊሊ ኣጥቢቓ ንቤቲ ሓቂ ኽዲኺ ንኣሌክስ ተፍቅርዮ ወይስ ምሳይ ዘለኪ ሕራነ ክትዋፅእ ደሊኺ ወይ ድማ ናብ ዘይኮነ ነገር ክተሰሓትን ደሊኺ ዲኺ ኢላ ሊሊ ንቤቲ ሓቲታታ ማለት እዩ። ቤቲ ግን ቀስ በለይ ከምኡ ኢልከ ኣይትዛረብኒ ንዓይ ከምኡ ኢልክ ክትዛረቢ ኣይፈቕደልክን እየ ስለዚ ምስ ኣሌክስ ዘለና ነገር ምስ ኣሌክስ ና ንውድ እምበር ንዓኺ ዝብለኪ ነገር የለን ኢላ ቤቲ ንሊሊ መሊሳትላ ማለት እዩ። ክቡራን ተኸታተልተይ ክቡራተይ ኣብቲ ዝሓለፈ ግን ቤቲ ናብ ገዝኦም ከይዳ ነይራ ማለት እዩ። ሊሊ ድማ ናብ ገዝኣ ክትእትዋ እውን ፈቓደኛ ኣይኮነትን ነይራ። ሕዚ ግን ሊሊ እያ ብተዘዋዋሪ ናብ ቤቲ ኸይዳ ዘላ ማለት እዩ። ቤቲ ድማ እንታይ ግበር ትብልኒ ንገዛይ ከይትመፅእ ኢልክኒ ኣቋሪፆዮ ኣይመፅእን ሕዚ ድማ ንስኺ ደድሕረይ መፂእኽን እምበር ኣነ ምሳኺ ዘለኒ ነገር ቋሪፀየ ኣይመፀክን ኢላ ቤቲ ንሊሊ ተዛሪባታ ማለት እዩ። ሊሊ ድማ ተናዲዳ እዎ ምሳይ ዘለኪ ነገር ርሕቕ ከለኺ ግን ድማ ካብ በዓል ገዛይ ኣይረሓቅክን ስለዚ ካብ በዓል ገዛይ እውን ክትርሕቕ እየ ዝደሊ ኢላ ሊሊ ብቁጥዐ ቤቲ እናፈራረሐት ተዛሪባታ። ቤቲ ድማ ንስኺ ንዓይ ከምዚ ኢልካ ክትዛረበኒ ወይ ድማ ክተፋርርሕኒ ኣይፈቕደልክን ስለዚ ንስኺ ዘለኪ ነገር ናይ በዓል ሓዳር ኢኺ ናይ በዓልቲ ሓዳር ነገር ሓሲብኪ ሓዳር ክግበሪ እያላታ ንስኺ እንታይ ትብኪ ኣብ ናይ ሓዳር ንስኺ ሓዳር እንታይ ምዃኑ እንታይ ድያ ክትፈልጢ ኢላ ድማ ሊሊ ንቤቲ ናብ ጭንቀት እትያታ ማለት እዩ። ንስኺ ስለ ሓዳር እንታይ ትፈልጢ ስለ ሓዳር ተትፈልጢ ነርኪ ኣብ መንጎ ክልተ ኣይማእትኽን ነርኪ ኢላ ክትድህላ ወይ ድማ ክትዛረባ ኢላላ ሊሊ ማለት እዩ ንቤቲ። ቤቲ ግን ሽዑ ገፅ ሃበታ ነይራ ብኢዳና ነፀገት እያ በቃ እቲ ናይ ሊሊ ዝተዛረበቶ ነገር ቃሓይ በላን ኩለ ድማኒ ንዒቓ ትወስቕ ኢላ ማለት እዩ። ሊሊ ግን ያው ዞሮ ዞሮ ኣሌክስ ኢልኪ እንድሕር ትዛረበ ኮንኪ ክሓንቀክ ናበለት ኣፈራሪሓታ ማለት እዩ። ቤቲ ግን ብኡ ትፈርሕ ኣይኮነትን ቤቲ ኣነ ዝገብሮ ነገር ይፈልጥ እየ ስለዚ ምስ ኣሌክስ ዘለኒ ነገር ምስ ኣሌክስ ዳየ ዝውድእ እምበር ምሳኺ ዝዛረብ የብለይን ኢላ እያ ተዓፅዋ ዘላ ማለት እዩ። ክቡራን ተኸታተልተይ ክቡራተይ ያው ምሳኺ ዘለኒ ነገር ወዲየ እየ ምስ ኣሌክስ ግን ጉዳይ ኣይወዳእኹን እያ እናበለት ዘላ ማለት እዩ። ከምቲ ዝሰማዕኽዎ
ቤቲ ግን ገና ተተሓሒዛቶም እያ ዘላ ማለት እዩ። ንስኺ ንኣሌክስ ወላ ሓደ የብልክን ፍቕሪ ግን ድማ ንዓይ ክትሕርቂ ወይ ድማ ምሳይ ዘለኪ ህልኽ እዩ እምበር ንገርኒ ሓቂ ድዩ ተፍቅርዮ ወይስ ምሳይ ዘለኪ ህልኽ እዩ ከምኡ ዝገብረኪ ዘሎ ኢላ ሓቲታት እያ። ዝሮ ቤቲ ግን እወ የፍቅሮ እየ ኢላ እያ መሊሳትላ ዘላ ማለት እዩ። ክቡራን ተኸታተልቲ ክቡራተይ ናብዛ ቪድዮ ክትኣትዉ ከለኹም ላይክ፣ ሸር፣ ሰብስክራይብ እናገበርኩም ኣበረታትዑኒ። ኣብ መወዳእቱ ግን ሊሊ ንቤቲ ቃሕ ስለ ዘይበላቲ ቤቲ ትምልሰላ ዝነበረት ሊሊ ንቤቲ ሓኒቓታ ማለት እዩ። ያብ ዝሮ ኣሌክስ መፂኡ ኣብ መንጎኡ ሒዝወን ማለት እዩ። ክቡራተይ ኣሌክስ ግን ምስ ቤቲ እዩ ወጊኑ ዘለዎ ላሕዚ። ኣሌክስ ምንታይ ከም ዘዓንዘዞ ኣይፍለጥን። ንስኺ ግን ብተንኮል ኢኺ ክትጓዓዚ ዘለኺ፣ ኣሌክስ ግን ተንኮል የብሉን ንስኺ ትፍሕሱ እየ ዘለኻ እውን ኣይፈልጡን እዩ። ኣነ ግን ይፈልጠኪ እየ ናበለት እያ ሊሊ እውን ትዛረባ ፀኒሓ ማለት እዩ። ከምቲ ኣብቲ ቪድዮ ዝረኣኹሞ ክቡራተይ ግን ድማ ኣሌክስ እውን ኣጋላጊልዎም ግን ያው ሊሊ ንቤቲ ሒዛታ ስለ ዝነበረት ሓኒቓ ኣሌክስ ንቤቲ እዩ ወጊኑ ሊሊ ተዛሪብዋ ዘሎ ማለት እዩ። ክቡራን ተኸታተልተይ ክቡራተይ ሕዚ ተዓሪቖም ኢልና ኣብ ተዛሪብና ዘይወዳእና ኣሎ። ሕዚ ድማ ናብ ሓድሽ ባእሲ ኣትዮም ኣለዉ ማለት እዩ። ክቡራተይ ንኹሉ ደቂ ሰብ ፍቕሪ ሰላም ይዓድለና። ክቡራተይ ኣብ መንጎ ናይ ሰብ ህይወት እናትኻ ትፍትሽ ወይ ድማ ትርብሽ ያው ዝሮ ድራማ ዋላ ይኹን እምበር ኣብ መሬት ዘሎ ነገር ስለ ዝኾነ ንኹላትና ልቦና ይሃበና ማለት እዩ። ክቡራን ተኸታተልተይ ሰብ ሓዳር ነርካ ወይ ድማ ሰብ ሓዳር ነይሮም ካብኡ ወሲድካ ወይ ድማ ካብኣ ወሲድካ ዝመፅእ ሰላም ኣይክህልውን እዩ ማለት እዩ። እና ክቡራተይ ህይወቱ እንተዝመርሕ ኩሉ ሰብ ኩሉ ሰላም ክኸውን ነይሩ ማለት እዩ። ክቡራነይ እና ክቡራን ተኸታተልተይ ናይ ሎማንቲ ቪድዮ እዚኣ ትመስል ነይራ። ክትኣትዉ ከለኹም ግን ላይክ፣ ሸር፣ ሰብስክራይብ እናገበርኩም ኣበረታትዑኒ ክቡራተይ። ብኻሊእ ቪድዮ እስካብ ንራኸብ ኣብዚ ክውድእ ማለት እዩ። ንዓድና ንህዝብና ሰላም ፍቕሪ የውርደሉ ኣምላኽ ኩልኹም በብዘለኹምዎ ሰላምኩም እናተመንኹ በዚ ክሰናበተኩም እየ። ባይ ባይ።